ሰላም ዝኸበርኩም ተኸታተልትና፣ ከመይ ጸኒሕኩም? እምበኣርከስ ናይ ሰዓት እዚ ዜና ሒዘልኩም መጺአ ኣለኹ። መጀመርታ ግን ኣርእስተ ዜና። ቀይሕ ባሕሪ የመናውያን ዕጡቓት ሑቲ ናይ ጽዕነት መርከብ ጨውዮም። ሱዳናውያን ናብራና ዳርጋ ሲኦል ኮይኑ ኣሎ ክብሉ የማርሩ ኣለዉ። እስራኤል ጅሆ ዝተታሕዙ ሰባት ናብ ሆስፒታል ቃዛ ክወስዱ ዘርኢ ምስሊ ረኺባ ኢላን ካልኦትን ዝብሉ ዜናታት ሒዝና መጺናኩም ኣለና። ሰናይ ምክትታል። ቀይሕ ባሕሪ የመናውያን ዕጡቓት ሑቲ ናይ ጽዕነት መርከብ ጨውዮም። ብኢራን ዝድገፉ የመናውያን ዕጡቓት ሑቲ ኣብ ቀይሕ ባሕሪ ብእስራኤል እትውነን ናይ ጽዕነት መርከብ ከም ዝጨወዩ ኣፍሊጦም። ሑቲ ነታ መርከብ ካብ ቀይሕ ባሕሪ ጨውዮም ኣብ የመን ናብ ዝርከብ ወደብ ከም ዝወሰድዋ ገሊጾም ኣለዉ። እስራኤል ብወገና እታ ብሑቲ ዝተጨወየት መርከብ ናታ ከም ዘይኮነትን ኣብ መንጎ እቶም ኣብታ መርከብ ዝርከቡ ባሕረኛታት ዝኾነ እስራኤላዊ ከም ዘየሎን ሓቢራ። ቀዳማይ ሚኒስተር እስራኤል ቤንጃሚን ናታንያሁ መጭወይቲ እታ ናይ እስራኤል እያ ዝተባህለት መርከብ ኣመልኪቱ ኣብ ዝሃቦ መግለጺ፣ እዚ ሓደ ካብቲ ግብረ ሽበራዊ ተግባራት ናይ ኢራን እዩ ኢሉ። ኢራን ንመግለጺ ቤንጃሚን ናታንያሁ ኣመልኪታ ክሳብ ሕጂ ዝሃበቶ መግለጺ የለን። መንግስቲ ጃፓን ነቲ ዕጡቓት ሑቲ ብጃፓናዊ ትካል ትካየድ መርከብ ምጭዋዮም ኣመልኪቱ ኣብ ዝሃቦ መግለጺ ንተግባራት ሑቲ ብተሪር ኮኒኑ። ወሃቢ ቃል መንግስቲ ጃፓን ሂሪኮ ማቱሲኒ እታ መርከብ ጃፓናዊ ትካል ኒፖ ዮሱን ትካየድን ናይ ጽዕነት መርከብ ከም ዝኾነትን ሓቢሩ። ብኢራን ዝድገፉ ዕጡቓት ሑቲ እስራኤል ኣብ ልዕሊ ቃዛ እተካይዶ ኲናት ንምቅዋም ንሶም ክበጽሑ ኣብ ዝኽእሉ ንዝረኸብዋ መርከብ ናይ እስራኤል ክጨውይዋ ምዃኖም ከፈራርሑ ጸኒሖም እዮም። ዕጡቓት ሓማስ ኣብ 7 ጥቅምቲ ኣብ ልዕሊ እስራኤል ሃንደበታዊ መጥቃዕቲ ብምክያድ 1200 እስራኤላውያን ከም ዝቐተሉን ልዕሊ 240 ሰላማውያን ሰባት ከም ዝጨወዩን እያ ትገልጽ። እስራኤል ድሕሪ እቲ ናይ 7 ጥቅምቲ ደብዳብ ንሓማስ ሙሉእ ንሙሉእ ንምድምሳስ ናይ ከቢድ ብረትን ናይ ነፈርትን ደብዳብ ድሕሪ ምክያድ ኣጋር ሰራዊታ ናብ ቃዛ ኣእትያ ትርከብ። ብሓማስ ዝምራሕ ሚኒስትሪ ጥዕና እስራኤል ኣብ ልዕሊ ቃዛ ደብዳብ ካብ እተካየድ 12,300 ሰባት ከም ዝተቐትሉ፣ ካልኦት ልዕሊ 2000 ከኣ ብፍርስራስ ተጠቒቶም ክኾኑ ከም ዝኽእሉን ይገልጽ። እስራኤል ኣብ ልዕሊ ቃዛ ደብዳብ ምክያድ ምስ ጀመረት፣ ዕጡቓት ሑቲ ናብ እስራኤል ዝዓለመ ብዙሓት ሚሳይላትን ድሮንን እኳ እንተወንጨፉ፣ ኣሜሪካ በተን ኣብ ቀይሕ ባሕሪ መልሕቐን ደርብየን ዘለዋ ናይ ውግእ መራኽባ ጌራ ንኹሉ ደብዳባት ሑቲ ከም ዘምከነቶ ኣብ እዋኑ ምግላጻ ዝዝከር እዩ። ሚኒስትሪ ምክልኻል እስራኤል ነቲ ኣብ ልዕሊ እታ ናይ ጽዕነት መርከብ ብሑቲ ዝተፈጸመ ጭውያ ዓለም ለኻዊ ሳዕቤን ዘለዎ ከቢድ ክስተት ኢሉ ገሊጽዎ። እቲ ሚኒስትሪ ኣብ መግለጺኡ፣ እታ መርከብ ካብ ቱርኪ ተበጊሳ ናብ ህንዲ ተምርሕ ኣብ ዝነበረትሉ ኣብ ደቡባዊ ክፋል ቀይሕ ባሕሪ ኣብ ጥቓ የመን በቶም ብኢራን ዝድገፉ ዕጡቓት ሑቲ ከም ዝተጨወየት ገሊጹ። እስራኤል እታ መርከብ ምስ እስራኤል ዝኾነ ርክብ ከም ዘይብላ እኳ እንተገለጸት፣ ዘይተጻረዩ ሓበሬታታት ግን ዋና እታ መርከብ እስራኤላዊ ክኸውን ከም ዝኽእል እዮም ዘመልክቱ ዘለዉ። ቀዳማይ ሚኒስተር እስራኤል ቤንጃሚን ናታንያሁ ትማሊ ኣብ ማሕበራዊ ሚድያ ኣብ ዝሃቦ መግለጺ፣ ነቲ ኢራን ኣብ ልዕሊ ናይ ጽዕነት መርከብ ዝፈጸመቶ መጥቃዕቲ ብትሪ ንኹንን ኢሉ። ንሱ ብምስዓብ፣ እታ መርከብ ብሓደ ብሪጣንያዊ ትካል ከም እትውነን ጃፓናዊ ትካል ከም ዘንቀሳቐሳን ብምግላጽ፣ ኣብታ መርከብ 25 ናይ ዝተፈላለያ ሃገራት ዜግነት ዘለዎም 25 ባህረኛታት ኣለዉ ድሕሪ ምባል፣ ኣብ መንጎኦም ዩክሬናውያን፣ ቡልጋርያውያን፣ ፊሊፒንሳውያን፣ ሜክሲካውያን ከም ዝርከብዎም ሓቢሩ። ሚኒስተር ጉዳያት ወጻኢ ኢራን ሓሴን ኣሚር ዓብዶላህን ኣብ ዝሓለፈ እዋናት ምስ ኢራን ርክብ ዘለዎም ተቃወምቲ ጉጅለታት ኣብ ልዕሊ እስራኤልን ደገፍቲ እስራኤልን ድንቂ ዝኾነ ጸቕጢ ይፈጥሩ ኣለዉ ኢሉ ነይሩ። ኣብ መጀመርታ እዚ ወርሒ ዕጡቓት ሑቲ ኣብ ገማግም የመን ትንቀሳቐስ ዝነበረት ብኣሜሪካ እትውነን ድሮን ሃሪሞም ከም ዘውደቕዋ ሰብ መዚ ኣሜሪካ ምግላጾም ዝዝከር እዩ። ብኢራን ዝድገፉ ዕጡቓት ሑቲ ካብ 2014 ጀሚሮም ነቲ ብስዑድያ ዝድገፍ ወግዓዊ መንግስቲ የመን ካብ ስልጣኑ ንምእላይ ኣብ የመን ኣብ ኲናት ሕድሕድ ተጸሚዶም ዘለዉ ዕጡቓት እዮም። እስራኤል ጅሆ ዝተታሕዙ ሰባት ናብ ሆስፒታል ቃዛ ክውሰዱ ዘርኢ ምስሊ ረኺበ ኢላ። ሰራዊት እስራኤል ድሕሪ እቲ ሓማስ ኣብ 7 ጥቅምቲ ዝፈጸሞ መጥቃዕቲ ጅሆ ዝተታሕዙ ሰባት ናብ ዝዓበየ ሆስፒታል ቃዛ ክውሰዱ ዘርኢ ዝበሎ ምስሊ ዘርጊሑ። ካብቶም ዝተጨወዩ ሓንቲ ወታደር ዝነበረት ኣብቲ ሆስፒታል ከም ዝተቐትለት ወሃቢ ቃል ሰራዊት እስራኤል ገሊጹ። ኖዋ መርሲያኖ ዝተባህለት ጓል 19 ዓመት ወታደር ቀሊል መቑሰልቲ ኣጋጢማ ናብ ሆስፒታል ምስ ኣተወት ተቐቲላ ይብል መግለጺ እቲ ወሃቢ ቃል። እስራኤል ኣብ ውሽጢ እቲ ሆስፒታል ሓማስ ከም መእዘዚ ዝተጠቕመሉ ዝነበረ ጋላርያ ከም ዝረኸበት ኣፍሊጣ እያ። ሓማስ ግን ነዚ ክሲ ኣይቅበሎን እዩ። ቢቢሲ ነቲ ብሰንበት ብሓይልታት እስራኤል ዝተዘርግሐ ቪድዮ ከረጋግጾ ኣይከኣለን። ዋና ወሃቢ ቃል እስራኤል ሪል ኣድሚራል ዳንኤል ሃጋሪ ሎሚ ንግሆ ብመሰረት ዝረኸብናዮ ሓበሬታ ኣብ ጥቓ ኣልሺፋ ናብ ዝርከብ መዕቆቢ ተወሲዳ ከም ዝነበረት ንስድራ ቤት ኖዋ ነጊርናዮም ኢሉ። IDF ኣብቲ ከባቢ ብዝፈጸሞ ደብዳብ ኣየር እቲ ንኖዋ ሒዝዋ ዝነበረ ግብረ ሽበራዊ ዝተቐትለ ኮይኑ፣ ንሳ ድማ በቲ መጥቃዕቲ ቆሲላ። እቲ መጉዳእቲ ግን ንሞት ዘቃልዕ ኣይነበረን። ኖዋ ናብ ውሽጢ ሆስፒታል ሽፋ ተወሲዳ ኣብኡ ብኻልእ ግብረ ሽበራዊ ተቐቲላ ቀቲላ ክብል ወሲኹ። ሓማስ ቅድም ክብል ኖዋ መርሲያኖ ኣብቲ ሰራዊት እስራኤል ብ9 ሕዳር ተፈጺሙ ዝበሎ መጥቃዕቲ ኣየር ከም ዝተቐትለት ገሊጹ ነይሩ። ወሃቢ ቃል ዳንኤል ሃጋሪ ኣብቲ ሓማስ ዘይተሓስበ መጥቃዕቲ ፈጺሙ 1200 እስራኤላውያን ዝተቐትልሉን ኣስታት 240 ጨውዩ ዝወሰደሉን ንግሆ 7 ጥቅምቲ ከም ዝተቐድሐ ዝገለጸ ቪድዮ እዩ ኣቕሪቡ። ኣብቲ ቪድዮ ክልተ ጅሆ ዝተታሕዙ ሰባት ናብቲ ዝዓበየ ሆስፒታል ቃዛ ክውሰዱ የርኢ። ኣብቲ 7 ጥቅምቲ ዝብል ዕለት ዘለዎ ካብ ናይ ድሕነት ካሜራ ዝተወስደ ቪድዮ ካብቶም ዝተጨውዩ ሓደ ንዘይምእታው እትከራኸር፣ እቲ ካልእ ድማ ሰባት ኣብ ስትሬቸር ተሰኪሞም የርኢ። ሰራዊት እስራኤል ነቲ ሓማስ ኣብ ውሽጢ እቲ ሆስፒታል ይንቀሳቐስ ነይሩ ክብል ዘቕረቦ ክሲ መረጋገጺ ከቕርብ ጸቕጢ ክግበረሉ ጸኒሑ እዩ። ብሓማስ ዝመሓደር ሚኒስትሪ ጥዕና ቃዛ ነቲ እስራኤል ዝዘርግሓቶ ቪድዮ ኣመልኪቱ ኣብ ዝሃቦ ምላሽ ሓቅነት እቲ ቪድዮ ከረጋግጽ ከም ዘይከኣለ ኣፍሊጡ። እቲ ሚኒስትሪ ብተወሳኺ ነቲ ኣብ ቃዛ ዘጋጠመ ዕንወት ኣገልግሎት ጥዕና እስራኤል ሙሉእ ብሙሉእ ተሓታቲት ከም ዝኾነት ገሊጹ። እዚ ዕጡቓት ሓማስ ኣብ ዝተፈላለዩ ክፋላት እቲ ሆስፒታል ተዓቒቦም ግብረ ሽበራዊ ስርሓት የካይዱ ምንባሮም ከም ዘርኢ እስራኤል ትገልጽ። እቲ ሰራዊት እስራኤል ዘርጊሕዎ ዘሎ ቪድዮ ከምቲ ቅድም ክብል ብኮምፒውተር ኣዳልዩ ዘቕረቦ ግምት ኣይኮነን። ኣሜሪካ ብተመሳሳሊ ሓማስ ኣልሺፋ ሓዊሱ ዝተፈላለዩ ሆስፒታል ቃዛ ከም መእዘዝን መቐመጢ ኣጽዋርን ከም ዝጥቀመሎም ብስለላ ከም ዘረጋገጸት ኣፍሊጣ እያ። እስራኤል ነዚ ኣብ እዋኑ ርኽበታታ ከተቕርብ ከም ዝኾነት እያ ትገልጽ። ደገፍቲ እስራኤል ነቲ ሓማስ ንምጥፋእ ኢላ ዝጀመረቶ ናይ ሕነ ምፍዳይ ወፍሪ እኳ ዝደገፉ እንተኾኑ፣ በቲ ኣብ ልዕሊ ሰላማውያን እተብጽሖ ዘላ ጉድኣት ግን ሕጉሳት ኣይኮናን። ሚኒስትሪ ጥዕና መጥቃዕቲ እስራኤል ካብ ዝጅመር ንድሓር ብዝሒ ዝተቐትሉ ሰባት 12,300 ከም ዝበጽሐ ይገልጽ። ቀዳማይ ሚኒስተር ቤንያሚን ናታንያሁ እውን ካብ ስድራ እቶም ጅሆ ዝተታሕዙ ከቢድ ጸቕጢ ይበጽሖ ኣሎ። እቶም ብሓማስ ዝተጨውዩ ኣባላት ቤተሰቦም ንኽፍትሑ ጻዕሪ ከበርትዕ ይጠልቡ ኣለዉ። ብቐዳም መንግስቲ እስራኤል ንምፍታሕ እቶም ዜጋታት ቀዳምነት ክህብ ዝጽውዕ ሰላማዊ ሰልፊ ኣብ መንበሪ ገዛ ናታንያሁ ተኻይዱ ነይሩ። ንሱ ግን ካብ ልኡኽትኡ ምዑይ ዝብል ኣይመስልን። ናታንያሁ ቀዳማይ ዕላምኡ ንሓማስ ምድምሳስ፣ ካልኣይ ነቶም ዝተጨውዩ ምምላስን፣ ሳልሳይ ድማ ካብ ቃዛ ዝመጾ ስግኣት ምጥፋእን ከም ዝኾነ እዩ ዝዛረብ። ሱዳናውያን ናብራና ዳርጋ ሲኦል ኮይኑ ኣሎ ክብሉ የማርሩ ኣለዉ። ኲናት ሓድሕድ ሱዳን ካብ ዝጅመር 7 ኣዋርሕ ኣቑጺሩ ኣሎ። ኣብ ርእሲ ከተማ ካርቱም ኩነታት ብዙሓት ካብ ዝኾነ እዋን ንላዕሊ ዝኸፍአ ኮይኑ ይርከብ። እንተኾነ ግን ገለ ካብቶም ኣብ ቀዳሞት መዓልታት ካብታ ከተማ ዘምለጡ እውን ብህይወት ክነብሩ እናተቓለሱ እዮም ዝርከቡ። ዓብደል ዓዚዝ ሑሴን ንድሕነቱ ክብል ስሙ ዝተቐየረ ኣብ ወርሒ ሚያዝያ ኣብ ካርቱም ክጸንሕ ወሲኑ። ኣብ መንጎ ሰራዊትን ሓይልታት ህጹጽ ደገፍን ዝግበር ውግእ ክንድዚ ዝኣክል ግዜ ክወስድ እዩ ኢሉ ኣይሓሰበን ነይሩ። ክሳብ ሕጂ ተኸቢብና ኣለና፣ እቲ ውግእ እውን ደው ኣይበለን ክብል ብቴሌፎን ነጊሩ። ሓይልታት ህጹጽ ደገፍ ናብቲ ከባቢ ኣትዩ ዕንወት ኣስዒቡ እዩ። ሰራዊት ድማ ኣብ ውሽጢ እቲ ከባቢ ንዝነበሮም ቦታታት ይድብድብ ኣሎ። ኣብ ዝኾነ ህሞት ሞት ክመጽእ ይኽእል እዩ ክብል ወሲኹ። ኣብ መንጎ እዞም ክልተ ተዋጋእቲ ሰራዊት ብዘጋጠመ ተሳጋሪ ተኹሲ ድሮ 5,000 ዝግመቱ ሱዳናውያን ክሞቱ እንከለዉ፣ ካልኦት ብዙሓት ድማ ቆሲሎም እዮም። እቲ ወዲ 45 ዓመት መምህር ምስ በዓልቲ ቤቱን ሰለስተ ደቁን ሕጂ ክወጽእ ተስፋ ቆሪጹ ኣሎ። ኣብ ዝሓለፈ ወርሒ ዳርጋ ወጺኦም ነይሮም። እንተኾነ ገዝኦም ኣብ ዝርከብሉ ከባቢ ካላክላ ዝነበረ ውግእ ኣዝዩ ጽዑቕ ነይሩ። እቲ ከባቢ ሕጂ ዳርጋ ሰብ የብሉን። እታ ስድራ ቤት ንክልተ መዓልቲ መግቢ በልዐትን ማይ ከይተረፈ ምርካብ ኣጸጋሚ ኮይኑ ኣሎ። ሓይሊ ኤሌክትሪክ ሳሕቲ ዝረአ ቅንጦት ምዃኑ እቲ መምህር ይዛረብ። ንኻልኣይ ግዜ ቴሌፎን ምስ ደወልና፣ ሑሴን ዘረፍቲ ወታደራት ሓይልታት ህጹጽ ደገፍ ድኳናትን ኣባይቲ ህዝብን ይዘምቱ ከም ዘለዉ ነጊሩና። ኣብ ዳርጋ ሲኦል ምንባር ማለት እዩ ይብል። ኣብ ካርቱምን ምዕራባዊ ዞባ ዳርፉርን ዝካየድ ዘሎ ከቢድ ውግእ ኣብ ምክፍፋል ሓገዝ ከቢድ ጸገማት የስዕብ ከም ዘሎ ውድብ ሕቡራት ሃገራት ይገልጽ ኣሎ። ብሰንኪ እቲ ኲናት ልዕሊ 5 ሚልዮን ሰባት ካብ መነባብሮኦም ከም ዝተመዛበሉን 24.7 ሚልዮን ህጹጽ ሰብኣዊ ሓገዝ ከም ዘድልዮምን እውን ይሕበር ኣሎ። ብዙሓት ጽሩይ ማይ ስለ ዘይረኸቡ ንሕማም ኮሌራን ካልእ ሕማማትን ናይ ምቅላዕ ተኽእሎኦም ክውስኽ ይኽእል እዩ። ምኽትል ፍሉይ ወኪል ሕቡራት ሃገራት ኣብ ሱዳን ክለመንታይን ኒኩዌታ ሰላሚ ነቶም ዝተጎድኡ ሰብኣዊ ሓገዝ ከነብጽሕን መጠን ድሌታቶምን ክንግምግምን ዘኽእለና ምቁራጽ ተኹሲ የድልየና እዩ ትብል። ብዓብዩ ድማ ቀዋሚ ምቁራጽ ተጻብኦታት የድልየና። እዚ ውግእ ደው ክብል ኢና ንደሊ። ምእንቲ ሓገዝ ክበጽሕን ህዝቢ ሱዳን ድማ ንቡር ህይወቱ ክጅምርን ክትብል ትውስኽ። ኣብ መጀመርታ ኣዋርሕ ናይቲ ኲናት ንሰብኣዊ ሓገዝ ብዝብል ናይ ሓጺር እዋን ምቁራጽ ተኹሲ ተገይሩ እኳ እንተነበረ፣ ዝተፈላለዩ ቀጻሊ ተበግሶታት ሰላም ግን ብዙሕ ዝጭበጥ ምዕባሌታት ኣየርኣዩን ዘለዉ። ወኪል ዩኒሴፍ ኣብ ሱዳን ማንዲፕ ኦብራይን ንቢቢሲ ኣብ ዝሃበቶ መግለጺ፣ ሰብኣዊ ቅልውላው ዘይተርፍ ይመስል ከም ዘሎ ሓቢራ። እቲ ኲናት ሕጂ ደው ክብል ኣለዎ፣ ምእንቲ ቆልዑን ምእንቲ መጻኢ ሱዳንን ትብል። እቲ ኲናት እንተቐጺሉ ኣብ መወዳእታ ናይዚ ዓመት እቲ ኩነታት ኣዕናዊ ክኸውን እዩ ኢልና ንኣምን። እቶም ካብ ካርቱም ናብ ኣንጻራዊ ድሕነት ዘለዋ ፖርት ሱዳን ዝተቐትላን ዘምለጡን እንተኾኑ መብዛሕትኡ ግዜ ብህይወት ክነብሩ እናተቓለሱ እዮም ዘለዉ። ኣብታ ወደባዊት ከተማ ኣብ ዝርከብ መዕቆቢ ተመዛበልቲ እትነብር ሃዋ ሱሌይማን ካብታ ኣብ ቆርቆሮ ዘለዋ ዝተረፍኣ ስርናይ ንሓሙሽተ ደቃ መግቢ ክትሰርሕ ክትጽዕር ከላ ረኺብናያ። ኣብ መዓልቲ ሓደ መግቢ እዮም ዝረኽቡ፣ እዚ ድማ ብናይ ቀጠር ትካል ግብረ ሰናይ ዝቐርብ እዩ። ሃዋ ሱሌይማን ዘዳለወቶ ምግቢ ምእንቲ ንደቃ ንቁርሲ ክተርፎም ንኽልተ ትኸፍሎ። ፍሪጅ ስለ ዘየለ ግን እቲ መግቢ ሓደ ሓደ ግዜ ይበላሾ እሞ ደቃ ይሓሙ። ንሳን ደቃን ኣብታ ካብ ካርቱም ስግር ሩባ ኣባይ እትርከብ ከተማ ኦምዱርማን እዮም ዝነብሩ ነይሮም። እቲ ውግእ ብ14 ሚያዝያ ምስ ተጀመረ ነዊሕ ከይጸንሑ ሃዲሞም። እናሃደሙ እንከለዉ ቦምባታት ይወድቁ ስለ ዝነበሩ ንሳን በዓል ቤታን ኣብቲ ህውከት ተፈላልዮም። ካብኡ ንደሓር ደሃዩ ኣይሰምዐትን። ይሙት ይትረፍ እውን ኣይትፈልጥን እያ። 1000 ኪሎ ሜትር ተጓዒዞም ናብ ፖርት ሱዳን ምስ በጽሑ ካብቲ ቦታ ክወጹ ኣመልኪቶም ነይሮም። እንተኾነ እተን ጀላቡ ንወጻእተኛታት ጥራይ ምዃነን ተነጊርዎም። ሶርያውያን ነጋዶ ገንዘብ ከፊሎም ኣብቲ መዓስከር ንዝርከቡ ሶርያውያን ስደተኛታት መግቢ ክበጽሖም ገይሮም። እቶም ሱዳናውያን ግን ምስ ጥሜት ተፋጢጦም ይርከቡ። ሃዋ ሱሌይማን ነዊሕ ከይጸንሐት ንበይና ምዃና ተረድኣ። ሓደ ካብ ደቃ ብምምራዝ መግቢ ምስ ሓመመ ጸረ ነፍሳት ክትገዝእ ዝኸኣለት ሓደ ሕያዋይ ሰብ ፍርቂ ዋጋ ሳላ ዝኸፈለላ እዩ። እታ ሓኪም ባዕላ ብኹነታትና ነቢዓ ትብል። ደኺምና ኢና፣ ስቓይና ካብ ኩሉ ደረት ሓሊፉ እዩ ድማ ክትብል ትውስኽ። ካብ ሱዳናውያን ብተወሳኺ ካብ ብዙሓት ተመዛበልቲ ካልኦት ብሄራት ዝመጹ ሰባት ብሰንኪ እቲ ኲናት ይሳቐዩ ኣለዉ። ካብዚኦም ሶርያውያን፣ ፓኪስታናውያን፣ ህንዳውያንን ከምኡውን ብብዝሒ ካብ ደቡብ ሱዳን ዝመጹ ስደተኛታት ይርከቡ። ኣብ ፖርት ሱዳን ሕጂ ብኣማኢት ዝቑጸሩ ስድራ ቤታት ኣብቲ ቅድሚ ሕጂ መደቀሲ ዩኒቨርሲቲ ዝነበረ ኣብ ልዕሊ ዓቐን ጻዕቂ ተዓቒቦም ይርከቡ። ኣብዮል ሓንቲ ካብኣቶም እያ። ኣቐዲማ ካብ ደቡብ ሱዳን ሃዲማ ኣብ ሰሜናዊ ምብራቕ ካርቱም ኣብ ኣልሓጅ ዩሴፍ ኣብ ዝርከብ መዓስከር ተመዛበልቲ ሰፊራ ነይራ። ናብ ሃገረይ ክምለስ ተስፋ ገይረ ነይረ። እቲ ኲናት ግን ኣብ ካርቱም ስለ ዝጀመረ ዳግማይ ናብ ፖርት ሱዳን ክንስደድ ተገዲድና ትብል። ዕጫ ምሉእ ህይወትና ኣብ መዓስከራት ስደተኛታት ክንነብር ዝተጻሕፈ እዩ ዝመስል ክትብል ትውስኽ። ካብ ዲሞክራሲያዊት ሪፓብሊክ ኮንጎ ዝመጸ ፒተር እቲ ውግእ ቅድሚ ምጅማሩ ኣብ ካርቱም ኣብ ዝርከብ ዓለም ለኻዊ ዩኒቨርሲቲ ኣፍሪቃ ይመሃር ነይሩ። ሕጂ ኣብ ፖርት ሱዳን ዘሎ ኩነታት ኣዝዩ ኣሰካፊ ስለ ዝኾነ ቁሩብ ዝሓሸ ህይወት ንምንባር ኢሉ ፈሓም ከም ዝሸይጥ ይዛረብ። ሰራሕተኛታት ረድኤት እውን ግዳያት እቲ ግጭት እዮም። ኣብ ልዕሊ ሰራሕተኛታት ሕቡራት ሃገራት 900 ገለ ናይ ጸጥታ ጸገም ኣጋጢምዎም እዩ። 19 ድማ ሞይቶም እዮም። እዚ ድማ እቲ ከባቢ ኣብ ዓለም ንሰራሕተኛታት ሰብኣዊ ሓገዝ ኣዝዩ ሓደገኛ ቦታ ይገብሮ። እዚ ከምዚ ኢሉ እንከሎ ውድብ ሕቡራት ሃገራት ኣብታ ሃገር ንዝገበሮ ስራሕ ምወላ ንምርካብ እናተቓለሰ ይርከብ። 2.6 ቢልዮን ዶላር ዝግመት ሰብኣዊ ሓገዝ እዩ ዘድሊ። እቲ ትካል ግን ርብዒ ናይቲ ውጥን ንምሽፋን ዘኽእል ገንዘብ ጥራይ እዩ ኣዋህሊሉ። ስጉምቲ ዘይምውሳድ ልዑል ዋጋ እዩ ዝኸፍል ትብል ንኩይታ ሰላሚ። ስለዚ ኢና ድማ ለገስትና ንጻዕርና ብህጹጽ ክድግፉ በጃኹም ኢልና ጻውዒት ንገብር ዘለና። ከምኡውን እቶም ተጻባእቲ ወገናት ነቲ ግጭትን ዓመጽን ደው ከብሉ ንላቦ ትብል። እምበኣርከስ ዝኸበርኩም ተኸታተልትና ናይ ሰዓት እዚ ዜናዊ መሰናድኦና ኣብዚ ይፍጸም። ሓደሽቲ ዜናታት ንምክትታል ሳብስክራይብ፣ ሼር፣ ላይክ፣ ኮመንት ምግባር ኣይትረስዑ ኢኹም። ሰላም።